سلام كبرات أحوات كما يكأنيكم دحندو أنيكم إنكو عنا فرا برودكشنز بدحم مساهم لومي بزعبا قرجتن أفتاتحون بزبل كنزراربينا كمتي زبلو سب كوينو زي قاراجو امن كوينو زي قاچو يلن اب كل غزا مغرچاوال مسحوات كات قاراجو اب سرحت قاراجو سلسته قاراچنا اسك سنبدنا يبلون ግን مفتحو خنقلالو እቲ ኩሉ ዘረዳዳአና ነገር ትግርጭት ይፍታሕዩ ማለት አይኮነን ግንሲ ተተፈትሐ ብጣዕሚ ጽቡቕ እንድሕር ዘይተፈትሑን ግን እቲ ሕውነትካ ሓሊኻ ምስ ብጻይካ ይኹን ምስ ካልእ እቲ ልብኻ ካብ ቅርህንቲን ካብ ሕማቕ ነገርን ምሕላው ብጣዕሚ ዓብ ነገር ይብል እዚ ዓይነት ግርጭት ግን ብጣዕሚ ዝኸብደካ ወይ ንምቕባሉ ዘሸግር ብሕልፊ ምስተቀርቦን ሰባት ከሆን ከሎ ንኣብነት ኣብ ሓዳርካ ከሆን ከሎ ቀሊል ኣይኮን ኣብ ቤተ ክርስቲያንን ዘይተጸበኻይ ነገር ከሆን ከሎ ምስ ሰባት ደሎና ነገር ሽዑ ኣብኡ ትምግርጫው ኣዝዩ ልብና ይጎድኦ እዩ ንሓቂ ነቲ ዘሎ ዘይምርዳእ ግን ብኽልተ ወገን ልብና ኸፊትና ምስ ንዘራረብ ጥራይ ተበዲልና ማለት ከይኮነ ንሕናውን ንብድል ከም ንኽእል እንድሕር ልብና ከፊትና ተዘራሪብናሲ ነተ ነገር ከፍታሕ ብዙሕ ኣስተዋጽኦ ኣለዎ ኣበዩ ዘሸግረካ ጽቡቕ ካጥራይኻ ክትሰምዕ ደሊ ብርግጽ መልእኽቲ ይኮነ ድኻም ኣሎና ንጋገዮ ነገር ኣሎ ግን እዚ ትጋገለኻ ክትበሃል ክትሰማዕ ኣይትደልን ዝኾነ ጸገም ወይ ሽግር ጽቡቕ ነገር ካብኡ ክወጾ ይኽእል ንኣብነት ደይንወስድ ምግቢ ክባላሾ ምስራይ ወቲ ጸገም ምስ ፈለጡ እዮም ፍሪጅ ምስራሕ ሓሲቦ እቲ ገዛ ክመውቕ ከሎ ዓቕሎም ዝጸቦም እዮም AC ገይሮም ሕጂ ካብ ሓደ ሕማቕ ነገርሲ ጽቡቕ ነገር ከተውፅእ ትኽእል ኢኻ ልክዕ ከምኡ ግርጭት እንተ ኣፋታትዑ ክኢልና ያሉሲ ካብቲ ወሪዱ ዘሎ ሕማቕ ነገር ኣዝዩ ጽቡቕ ዝኾነ ንሓዳርና ክጠቅም ዝኽእል ኣብ ቤትና ክጠቕመና ዝኽእል ኣብ ስራሕና ክጠቕመና ዝኽእል ነገር ክነውፃሉ ንኽእል ኢና እቲ ከይንረዳዳእን ክንገራጮን ዝገብረና ነገራት ብዙሕ ክኸውን ይኽእል እዩ ገለገሊኡ ብጣዕሚ ሲሪየስ ዝኾነ ነገር እዩ ብደንቢ ሓሲብካሉ ትፈትሖ ነገር እዩ ገለገሊኡ ግን ሙሉእ መዓልቲ ብዝኾነ ነገር ዘዘራርበካ ነገሩን እዩ ዝኸውን ሕጂ እቲ ዘገራጮና ነገር ክንርኢ ከለና ከምቲ ኣብቲ ዝሓለፈ እዋኑን ዝጠቐስናዮ እቲ ሓደ ናይ ጾታ ፍልል እዩ ኣተዓባብያና እውን ዓብ ግደ ኣለዎ ካበይ ከም ዝመጻኻ ከመይ ከም ዝዓበኻ ኣበይ ከም ዝዓብእወ እሱን ከየረዳድኣና ይኽእል እዩ ብተወሳኺ ድማ ናይ ባህሪ ፍልልናውን ነቲ ዘይምርድዳእና ዓብ ግደ ኣለዎ ሓደ ግዜ እውን ክንርኢ ከለና ኣብ መንጎ እቶም ሰብኣይን ሰበይትን ናይ ዕድመ ፍልልይ እንድሕር ብዙሕ ኮይኑ እቲ ንዕኦም ዘገድሶምን ቅድሚያ ዝህብዎ ነገር ስለ ዝፈላለይ ዘይምርድዳእ ከምጽእ ይኽእል እዩ ብተወሳኺ ድማ እንድሕር ናይ መንፈሳዊ ህይወቶምን ኣብ ዝተፈላለዩ ደረጃ ኮይኑ ብስለቶም እወኒ እሱን ዘይምርድዳእ ከምጽእ ይኽእል ካብቶም ዝኽእሉ ነገራት ሓደ እዩ ክንምርዖ ከለና ድነበረና ትጽቢት እውን ከምዚ ክኾነለይ እዩ ድበልናይ ነገር ተዳኣ ዘይኮይኑ ኣብ ዓብዪ ግርጭት ክንኣቱ ይገብረና ሕጂ ንምሳሌ ሰብ ናብ ኣሜሪካ ክኸይድ ኢሉ ኣሜሪካ ከምቲ ዝሓሰቦ እንድሕር ዘይኮይንዎ ብጣዕሚ ዝኸብዶ እቲ ሓዳር ሓሲብካዮ ተኣትዎ ዘለኻ ከምቲ ተጸብኻዮ እንተዘይኮይኑ ብጣዕሚ ብዙሕ ክትጋራጮ ይገብረካ እዩ ኣብ ሓዳርና እቲ ዋና ክቅድም ዘለዎ እግዚኣብሔር እዩ ዳሕራይ ግን ነንሕድሕድና ኢና ዳሕራይ ከምኡ እንዳበለዩ ዝኸይድ ሓደ ግዜ ግን ንምሳሌ እቲ ሰብኣይ እንድሕር ኣዕሩኽቲ ብዚሑ ካብ ስራሕ ወፃኢ ብዙሕ ግዜ ቡንክሰቲ ወይ ክዛወር ምስኦም እንድሕር ዘምስይ ኮይኑ እቲ ፕራዮሪቲስ ይስሕድ ስለ ዘሎ ኣብኡ ሽግር ከምጽእ ይኽእል እዩ ቆልዓ ምስ ወለድና ድማ ከም ወላዲ መጠን ነቲ ቆልዓ ዝግብኦ ነገር ክንገብረሉ ኣቴንሽን ክንህቦ ክንከናኸኖ የድሊ እዩ ሓደ ግዜ ግን ከይተረዳእና ኣዴታት እቲ ኩሉ ኣቓልቦ ናብቲ ቆልዓ ጥራይ ይኸውን እሞ ነቲ ሰብኣይ ነውፅኦ እዚ ሕጂ ዓቢ ምግርጫው የምጽእ ኣገልግሎት ሓንሳብቲ መስርዑ እንድሕር ሲሕቱ ቀደም ተኸተሉ እንድሕር ሲሕቱ ዓቢ ከጋራጩ ዝኽእል ነገራት ይምጻልና
ንምሳሌ ወይ ሰባይ ወይ ታስቢት አገልገልት እንተ ዳኾይኖም ተቀዳማይ አገልግሎት ቤት ስለዚህ አገልግሎት ጊዜ ክንህብ ክድል ከሎሲ ተሳሚዕና ተራዳዲና ቤተሰበይ ከዳክል ጊዜ ሂበደ ኢልካ ክኾናል ወንበር ድሕር ቀደም ተከተሉ ሲሒቱን ዓቢ ምግርጫው ከምጽ ዝኽእል ነገር እዩ ካልእ ክንርስዖ ዘይግባእውን ጸላኢ ሰይጣን ከም ዘለናዮ እሱ ኩሉ ሻዕ ክርስዕ ሞ ከም ዘይሎ ክንሓስቦ ነንሕድሕድና ክንበኣስ ጥራይ ዝደልየና ስለዚህ ብዙሕ ጊዜውን ነቲ ዝተጀመረ ዘይምርድዳእ ዓቢ እንዳምሰሎ ይቕረኸይ ንብል ሓዲግና ከይንቕጽል እቲ ፍቕርና ከይቅጽል ብጣዕሚ ይዋጋኣናዮ ባዕሉን ድማ ከም ዘይንረዳዳእ ክገብረና ይኽእል እዩ ከምቲ ሐዋርያው ጳውሎስ ውዲቱ ኣይንስሕቶን ኢና ዝበለ ውዲቱ ከይንስሕቶሞ ከም ዘሎ ኩሉ ሻዕ እንደዘከርና ንዕኡን ኣጥቢቅና ክንቃወሙን ክንጻረሩን ብህይወትናን ብኩሉ ነገርናን ይግባአናዮ ስለዚህ ከምቲ ድብሎ ጸንሕና ግርጭት ካብ ብዙሕ ዓይነት ነገራት ክለዓል ይኽእል እዩ ንቡር ድማ እዩ ከመይ ጌርና ንፈትሖ ይትወሰናይ ሕጂ እንታይ ኢሎም ይቕምጥዋ ኣብ ታሕቲ ዕርክነት ወይ ዝምድና እንድሕር ጌርናዮ ካብ ጸጋም ንየማን ክንከይድ ከለና ዕርክነት ወይ ዝምድና እናበዝሐ ከይድ ከሎ እቲ ሓቂ ድማ ንላዕሊ ገይሮም ኣቐሚጦም እቲ ክንድምታይ ሓቂ ተረዲኡ ኣለኹ ነቲ ሓቂ ብዛዕባኡ ክንድምታይ ይቃለስ ሓሙሽተ ዓይነት ኣፋታትሓ ከም ዘሎ ገይሮም እዮም ዝቐምጡ ዕርክነት እውን ትሑት እቲ ሓቂ እውን ትሑት ዝኾነ ሃዳሚ እዩ በቲ ሓደ ኩርናዕ ግን እቲ ዕርክነት ብዙሕ እዩ የገድሶ ኣሎ ሓቂ ግን ድሓን እናበለ ዝኸይድ ግና ንሱ ሓቋፍ እዩ ንስኻ ጥራይ ኣይትሕረቕ ኢሉ እዩ ዝሓቕፈካ ደሎ ማለት እዩ እቲ ሓቂ በዓል ይፈልጥ ኣብቲ ላዕሊ እቲ ሓቂ ዘገድሰኒ ዕርክነት ኣይኮነን እዚ ክኸውን ኣሎ ዝብል ስምዑን ይበሃል እዩ ኣብቲ ኩርናዕ እቲ ድማ እቲ ሓቂ እውን የገድሶ እዩ እቲ ዕርክነት እውን የገድሶ እዩ ሰማዒ እሱ ድማ ሰማዒ ማለት ልብ ኣቕሊቡ ሰምዓካ ክትዛረብ ድማ ይጽበየካ ይዛረብ ድማ ኣብ ማእኸል ዘሎ ንሳማማዕ ባህሊ ድማ እቲ ሓምሻይ ይገብሮ ብምስሊ እንስሳ ገይሮም ነዚ ሓሙሽተ መንገድታት ክገልጽዎ ከለው ነቲ ሃዳሚ ከም ጎብዬ ከምዚ ምሽር እሳት ተእትዎ ከምዚ ትሕባእ እወ ከም ጎብዬ ገይሮም ገልጽዎ ነቲ ሓቋፊ ድማ ንኩሉ ዝሓቁፍ ድሓን እቲ ኩሉ ድሓን ይትረፍ ዕርክነት ጥራይ ዘገድሶ ድማ ከም ቴዲ ቤር ይርእዎ ኖ ተሓቂ ክትወፅእ ኣለዋ ኢሉ ዝካታዕ ድማ ከም ሻርክ ገይሮም ይገልጽዎ ነቲ ሰማዒ ድማ ጽን ኢሉ ይሰምዕ ከምኡ ድማ ክስማዕ ነቲ ዝደሊ ድማ ጉንጓ ወይም ድማ ኣውል ይብልዎ ነቲ ንሰማማዕ ዝብል ድማ ከም ኻርያ ገይሮም ይገልጽዎ ካብዘን ሓሙሽተ ናይ ግጭት ኣፋታትሓ መገድታት ኣይነትያታት ትኽክል ሕጂ ክሓስቡ ከሎ ሰባት ምናልባት እዚኣ ይብልኹን እቲ ትኽክል ግን ከከም ኩነታቱ ምስ መን ኢኻ ትዛረብ ዘለኻ እዩ ዝውስኑ እዋን ክህልዎ ኣሎ ምህዳም ጽቡቕ ዝኾነሉ እዋን ክህልዎ ኣለዎ ንሳማዕ ትብለሉ ጽቡቕ ዝኾነ ስለዚ ኩለን ኣብ ትኽክል ኩነታት ብትኽክል ተጠቂምና እዚ እዩ ጥበብ ኣብቲ ናይ ሕብረተሰብና ክንሪኦ ከለና ብሕልፊ ኣብቲ ናይ ቅድም ግዜ ኣብ ሓዳር መብዛሕትኡ ሓቂ ዘረባ ብሕልፊ ተንደቅ እንስትዮ ሕራይ እናበላ ከም ናይ ሃዳሚ ዓይነት ባህሪ ነይርወን ተበልና ካብ ሓቂሓ ኣይርሓቕናን ሕጂውን በዚ ግዜ እዚ ህዝብና ክሪኦ ከለና ብዙሕ ሃደምቲ ሰባት ኣለና ግርጭት ክህሉ ከሎ በቃ ተሃድመሉ ጠቕላላ ንኩሉ ሳዕ ግን ካብቲ ጉዳይካ ከይትጋራጩ ኢልካ ምህዳም ባዕሉ ጌጋ ምክንያቱ ክንፈትሖ ኣይንኽእል ኢና ንምንታይና ድማ ብሕልፊ ብዙሕ ግዜ ካብ ግርጭት ንሃድም ወይ ሓደ ፍረ ዘይብሉ ንሕር ዝመስለና ኣሎ ተዘራሪብና ምንም ፍረ ኣይትረኽቦን ስለዚ እንታይ ይጥቕሙ ትብል ወይ ካልኣይ ነቲ ሰብ ከይትሕዝኖ ከምዚ ተይለየስኩ ጉዳይ ስቕ እናብልካ ትኸይድ ወይ ድማ ምናልባት እግዚአብሔር ከይሕዝኖ ዝብል እውን ኣይትሰኣል ካብቲ ሰቢኻ ከይትጋጭ ኢልካ ተሓድም ዘለኻ እምበር ነገር ከይመጽእ ወይ ገለ ኢልካ እቲ ነገር ግን ኣብ ልብ ኣሎ ስለዚ እዚ ነገር እዚ እንዳተዋህለለ እንዳተኣከበ ክኸይድ ከሎ እቲ ሰብ ሜቢ ብቐላሉ ዝሓርቕ ወይ ዝኹሪ ክኸውን ይኽእል እዩ እሱ ድማ ብሓንቲ መዓልቲ ዝመፀ ዘይኮነሲ ካብቲ ተዋህሊሉ ዝነበረ ኩሉ ሻዕ እንዳሕረቆ ይሕዞ ኣይዛረብን ይሕዞ ይጥጃእ ማለት እዩ ኣብቲ ውሽጢሲ ነቲ ሰብ ጠባዩ ይልውጦ ኣሎ ቃል ኣምላኽ ድማ ኣብ ኤፌሶን ምዕራፍ 4 እንታይ ይብለና ኮርዩ ሓጢኣት ከዓ ኣይትግበሩ ኣብቲ ኩራኹም እውን ፀሓይ ኣይዕረብ እዩ ዝብለና
ስለዚህ እቲ ምኹራ አይኮነን ዋናው ነገር ከም ሰብ መጠንሲ ክንኮራረይ ንኽእሊና እቲ ዋና ነገር ግን ኣብቲ ኩራና ክንሓድር ክንውዕል ከለና ንኩሉ ንመንፈሳዊ ህይወትና ዲዩ ነቲ ዘለና ርክብ ዲዩ ንኩሉ ጠባይና የበላሽዎሞ ኣብ ኩሉ ነገር ከምዚ ጸርጸር ዝብል ሰብ ወይ ሓራቂ ወይ ተጻራፊ ከም ዝኾንና ይገብረና እቲ ጠባይና ኩሉ ይዝልውጦ ወላ ኣብ ስራሕ ዓለም ካብቲ ዝረኣኽዎ ነገራት ገለ ነገር ንበሃል ሞ ከም ህዝቢ ከም ሓበሻ ብዙሕ ነገር ጽኢልና ኢና ንሕዞ ኣብ መወዳእታ ከምቲ ዝበልከ ተጠጅኡ ይትኳስ ገለ ኣሜሪካውያን ካብ ዝረኣኹም ሽዑብ በቃ ናይ ሓቆም በቃ ታደላቶም ኣብ ልቦም ይዛረብዋ ተዛሪቦም ድሕሪኡ ግን ንዓና ብሓንሳብ ዶ ትምሳሕ ወይ ገለ ኢሎም ህድእ ድብሉ ትርኢ ኣብ ልብና ኣሎ ገና ግን በቃ ድሓን እናበልካ ሕጂ ኣብ ሓዳር ድሓን እስኪ ኢሉ ዝሃድም እንታይ እናኾነ ኸይድ ሳብሚሲቭ እናኾነ በቃ ነቲ ሓደ ጥራይ እናገደፈሉ ይኸይድ ነቲ ሓደ ምግዳፉ እቲ ሓደ ኸዓ ዝያዳ በቃ እቲ ስምዑኒ ባህሊ ድበልና ዝያዳ እንዳሓየለ ዝያዳ ሻርፕ እንዳኾነ ክኸይድ ይገብሮ ትስምዑኒ ባህሊ ነታ ሓቂ ዝሓዛ ሳስለተገድሶ ነቲ ዕርክነት ብዙሕ ከይተገደሰሉ ኣብቲ ሓቂ ጥራይ እዚኣ ልክዕ ኢሉ ዝዛረብ ማለት እዩ ኣብ ኣዩ ዝጸቅጥ ኣብቲ ዝተጋገየ ነገር እውን ልክዕ ዘሎ ስለዝመስሎ ዝጋገ ስለዘይመስሎ በታ ዝተጋገይወቱን ሒዝዋ ንዓኣዩ ስምዑኒ ባህሊ ዝኸውን በቃ እዚኣ ናታያ ልክዕ እዩ ዝብል ስለዚ እዚኣ ነቲ ምርድዳእ ከቢድ ትገብሮ እያ ርእሲ ምዝራብን ልብን ልብ ምዝራብን በበይኑ እቲ ሰማዒ ግን ልብን ልቢ ክዛረብ ስለዝደሊ እኮ ዓብ ነገር እቲ ግርጭት ክፍታሕ ድማ ብጣዕሚ ይቀልል ብሕልፊ ኣብ ሓዳር ተጋጌዶ ሁሉ ኢሉ ትሕት ኢሉ እስኪ ልብን ዛረብ ሕጂ ኣብ ከምኡ ግዜታት እቲ ሓደ ዛረብ ኣይኮነን ዝኸውን እቲ ሓደ ሱቕ እዩ ይሰምዕ ሰሚዑ ኣዋህሊሉ ድማ ትክክል ዶ ዝዛረብ ዘሎ ኢሉ እቲ ሓደ ከምኡ ክዛረብ ንሕርኪ ኢሉ ናይ ሓቂ ነቲ ግርጭት ምፍታሕ ይካል እቲ በብእዋኑ ዘጋጥመና ግርጭታትና ክንፈትሕ ከለና ክንገብሮ ዝግባአናን ዘይግባአናን ነገር ኣሎ ካብቲ ክንገብሮ ዝግባአና እቲ ሓደ ዝበልናዮ ክልቲኡ ወገን ነቲ ግርጭት ንምፍታሕ ምትሕብባር ክህሉ ኣለዎ ከምቲ ብሓደ ኢድ ምጥቃዕ ዘይከኣል ነዚ ነገር እዚ ክንፈትሖውን ናይቲ ሓደ ብጻይ ጥራይ ጉያ ወይ ጻዕሪ መፍትሒ ከምጽእ ኣይክእልን እቲ ሓደ ኦኬ ሓሪቕካ ምሕዳር ዘይፈቱ ይኸውን ብዙኾነ ይኹን ግን እቲ ሓደ ክፈትሕዎ ከምዚ ንግበር ወይ ለማመጥ ወይ ገለ ይብል እቲ ሓደ ግን ኩሉ ሻዕ ተለማናይ ኮራያይ እንድሕር ኮይኑ ሓደ በይኑ ክሰርሖ ስለዘይክእል ናብ ጌጋ መንገዲ እዩ ዝኸይድ ማለት እዩ ስለዚ ናብቲ ምርድዳእ ክንመጽም እንታንሲ ክልቲኦም ፈቃደኛታት ኮይኖም ነቲ ነገር ክፍታሕ እንዳተለወጥና ክንከይድ ይግባአና እዩ ምክንያቱም ብሓደ ክንነብር ከለና ስጋዕ እድሜና መጨረሻ ዘይረዳድኣና ነገር ክህሉ ይኽእል እዩ ሎሚ ኣብቂዑ በቃ ክንዲዚ ዓመት እንድሕር ተመርዒኻስ በቃ ድሕሪኡ መበኣስ የለን ዝበሃል ነገር የለን ዘይረዳድኣካ ነገር እንዳተለወጠ ከም ኩነታቱ እንዳተለወጠ እዩ ዝኸይድ ስለዚ ንዕድሜኻ ልክዕ ምሳኻ ዝነብር ሓውኻን ሓፍትኻን ሓደ ኮንካ ክትፈትሖ እንዳተምሃርካ እንዳፈተንካ ምኻድ ጽቡቕ እዩ ኣብ ህዝብና ክመሓየሽ ኢለ ድሓስቦ ሓደ ነገር ሞ ኣብ ኣሜሪካውያን ካልእ ድርኢ ሕጂ ኣሜሪካውያን ዴሞክራትስ and ሪፐብሊካንስ ኣሉ ንብል ብዓላማውን ኣይሰማዑን እዮም እንተኾነ ግን ነቲ ፀገም ኣብዚኦም ዘቕምጥዎ ኣብ ኦም ኣይኮነን ነቲ ነገር ብዛዕባ እቲ ፀገም እዮም ዝዛረቡ ናትና ግን ገለ ነገር ንሕራሎ ምስቲ ሰብ ኢና ነተሓዝቡ ስለዚ ሓደ ካብቶም ንገብሮ ዘድሊ ነገር ምስቲ ሰብ ከየተሓዝና ነቲ ፀገም ምርኣይ ክንክእል ወላ ኣብ ናይ ፖለቲካ ተመፀ ደጋፊ እዩ እዚ ተቃዋሚ በቃ ኢሚዲየትሊ ቀልጥፍ ኢል ኣቢልናስ ነቲ ሰብ ኣላግብ ኣቢልና ብሓደ ፅሊእና ነብሎ ከምኡ ዘይኮነስ ነቲ ፀገም ክንፈልዮ ከም ዝግባአና እውን ኣነ ይመስለኒ ምስኡን እቲ ክንዘራረብ ከለና ምስ ብጻይና እቲ ኩሉ ነገርና ክንጥንቀቐሉ ኣለና ሕልፊ ኣብ ግዜ ግርጭት ተሪር ዝኾነ ፀርፍታት ዘይሩም ዝኾነ ኣዘራርባ ምንእኣስ ከምቲ ኣብቲ ቅድም ዝተዘራረብናዮ እስተንስተንሲ ክንገድፎ እግዚኣብሔሩን ክልውጠና ክቐርፀና ስለዝደሊ መንፈስ ቅዱስን ስለዝሕግዘናሲ ንሕና እሱ ልክዕ ከም ዘይኮነ ፈሊጥና ወሲና
እንድሕር ክንውጦ ደሊና ኣምላኽ ክልውጠናሲ መንፈስ ቅዱስ ኩሉ ሻዕ ይረድኣናዩ ስለዚ እቲ ኮሪኻውን እዚ ጸባየዩ እንዳበልካ ከምዚ ዓብየ ከምዚ ጸባየ ይኸብደኒዩ ዝበሃል ነገር የለን እቲ ኩሉ ዝኽእል ኣምላኽ እዩ ኣብ ውሽጥና ዘሎ እግዚአብሔር ይረድኣናዩ ስለዚ ነቲ ሕማቕ ዝኾነ ጠባይና እንዳሰራሕና እንዳተለወጥና መንፈስ ቅዱስ እንዳረድኣና ክንከይድ ንኽእል ኢና ምስኡ ድማ ኣብ ከምዚ ግርጭት ግዜ ጽልምት ከም ዝብለካ ፍሉጥ እዩ እንተኾነ ግን ናይ ብጻይካ ጽቡቕ ነገር ምዝካር ክትክእል ቅድሚ ምዝራብ ካውንሲ እዚ ዝገበረለይ ኮ እዩ ክትብል ሓደ ኣብ ልዕሊ ድማ ኣስዩም ጌርካ ብዝመስለኒ ዘይኮነስ ከምዚ ዶ ኮይኑ እዩ ኢልካ ኣረጋጊጽካ ምስተዛረቦም ከምዚ ዶ ኢኻ ትብል ዘለኻ ተባሂልካ ኣርጊጽካ ክትዛረብ እምበር ብዝመስለካ ስኢልካ ነቲ ቃላት ምዝራቡን ቅኑዕ ኣይክኸውንን ኣብ ሓዳርና ግርጭት ክህልው ከሎ ኩሉ ሻዕ ነቲ ሓደ ጥራይ ከምዚ ኮ ገይሩ ከምዚ ጌራ ዘይኮነሲ ኣኖን ኣብዚ ዝኸውን ዘሎ ዘይረዳዳኣና ዘገራጨወና ነገር እንታይ ግደለኒ እንታይ ከገብር ኣለኹ ኢልና ነፍስናውን ምልስ ኣቢልና ክንሪኣ ጽቡቕ እዩ ሰብ ኮይኑ ዘይጋገስ ስለዘየለ ኩሉ ሻዕ ክንገራጨው ስለዝኾንና ኣይተሓዘለይ ምባል ድማ ካብ ልብና ኣይተሓዘለይዎ ተጋጌ በቃ እቲ ዘጥፋእኻዮሲ ምቕባል እቲ ሓደውን ኣይተሓዘለይ ክብል ከሎ እቲ ሓደውን ምቅብባል እንድሕር ጌርና ተሓዳርና ብይቕርታ ዝተመልአ ስለዝኾነ ብሰላም ክንነብር ብጣዕሚ ይሕግዘናዩ ኣብ ኩሉ ህይወትናውን ኣብ ኩሉ ስራሕናውን ሰላምና ዝበዝሐ ክኸውን ይኽእል እዩ ምስኡውን ብገለ ነገር ንሕር ሓዚና ነርና ምናልባት ጽቡቕ ንሕር ዘይነበርና ብስራሕ ክኸውን ይኽእል ብኻልእ ጉዳያት ክኸውን ይኽእል ነቲ ነገር ካብቲ ዝግብኦ ንላዕሊ ከነጋንኖ ከነመጦ ንኽእል ኢና ስለዚ ክንመዝኑ ኣለና ሕጂ ጻጸሪ ኢለሲ ጠበንጃ ይልዕልኒ ካልኣይ ክንዛረብ ከለና ብጣዕሚ ይሕግዘና ጸገም ጥራይ ዘይኮነስ መፍትሒውን ሓሲብና ክንመጽእ ኣዝዩ ኣድላይ ነዚ ብኸመይ ክንፈትሖ ንኽእል ባህልቲ ክንከውን መፍትሒ ኣምጻእቲ ክንከውን ይግባኣና ኣብ ልዕሊኡ ምናልባት ብዙሕ ግዜ እኳ ደቂ ኣንስትዮ ኢኽን ጽቡቕ ስለትዝክራ እቲ ናይ ቅድም ምምጻእ ቅድም ከምዚ እንዲ ነይሩ ናበልካ ናይ ቅድም ምምጻእ ድማ ዝያዳ ክጎድእ ስለ ዝኽእል ኣብቲ ንዘራረበሉ ካብዚአን 5 መገድታት ክንጥቀም ከለና ነታ ሽግር በይና እናፈለና ብዛዕባ ጥራይ ክንዛረብ ድማ ኣዝዩ ኣድላይ ነገር እዩ ክቡራት ተኸታተልቲ መደብና ናይ ሎሚ መደብ ድማ ኣብዚኣ ክንውድእ ኢና ተስፋ ንገብር ገለ ዝጠቅም ነገር ትሕዙ ትህሉ ሕቶ እንተዳ ኣለኩም ክትብሉና ትደልዩ ነገር እንተዳ ኣለኩም ወላ ኣብ ፌስቡክ ወይ ድማ ኣብቲ ኮሜንትስ ጻሓፉልና ኣብ ዝመጽእ ዘሎ ሰሙን ክሳዕ ንራኸብ ብድሓን ቀኒ ንብለኩም